ሎማዓንቲ ናይ ዘለኒ ተኸዳዲነ ቆጸራ ሰዓት ክኣኽለለይ ብሃንቀውታ ዝጽበ ዘለኹ። እምበርከ እዛ መዓልቲ ንዓይ ኣብ ህይወተይ ልዕሊ ካልእ እዋን ፍልይቲ ክትኮን እያ ዝብል እምነት ስለ ዘለኒ። 100 ካብ 100 ርግጸኛ ዘይኮንኩ፣ ቅድሚ ሕጂ ንፍቕሪ ደጋጊመ ሓቲታ እኳ እንተኾንኩ፣ ኣይኮን ኢላ ስለ ዘቕበጸትኒ፣ ምናልባት ቁሩብ ጥርጣረ ስለ ዘለኒ እዩ። ኮይኑ ግና፣ ሎሚ ኣብ ቫላንታይን ደይ ብምቁጻራ ተስፋይ ልዑል ስለ ዝኾነ፣ ትብለኒ ምስ ሰማዕኹ፣ ሙሉእ ብሙሉእ ርግጸኛ ኮይነ ምዝራብ ይሓይሽ። ርእይ ኣቢለ ክፈትዋን ንፍቕሪ ክሓታ ግዜ ኣይወሰድኩን። የግዳስ፣ እንተስ ተፈትየ ኢላ ድያ፣ እንተስ ጠቕላላ ኣብ ልዕለይ ፍትወት ዘይብላ፣ ዋላ ዋላ ክትግደሰለይ ኣይከኣለትን። ኣብ ነፍሲ ወከፍ እምቢ ዝበለትኒ ግዳ፣ ናተይ ፍትወት ብኡ መጠን እንዳወሰኸ ስለ ዝመጸ፣ ዋላ እኳ ግሒዳ በቃ፣ ኣነ ንዓኻ ዝኸውን ሰብ ስለ ዘይኮንኩ፣ ግዜኻ ኣይተባኽን እንተበለትኒ፣ ክንደይ ግዜ ፈኪረ ሎምስ ኣይክድውላን እየ ከምዛ ዘይበልኩ ተመሊሰ ይድውል። ብዝኾነ ሎማዓንቲ ይሰልጠኒ ይኸውን። ቅድሚ ክልተ መዓልቲ ሃንደበት ደዊላ ንራኸብ ምስ በለትኒ፣ ናይ ሎሚ ቫለንታይን ከ በየን ደይ ከሕልፎ እንዳበልኩ ክጭነቕ ከምዛ ዘይጸናሕኩ፣ ኣሻቡ ሓጎስ ንሓጎስ ዝኾንኩ። ኮይኑን ዋላ እኳ ንክዳሎ ግዜ እንተዘይሃበትኒ፣ ብዝተኻእለኒ መጠን ካብቲ ዘይብለይ ጁባይ ጸጽቡቕ ክዳን ገዚኤ ተቀማቒመ መርዓዊ ዝመሰልኩ። ክልተ መዓልቲ ግና ሓቂ ዘረባ 200 ዓመት ኮይኑ ተሰምዓኒ። እንድዒ ምሒር ስለ ዘፍቅራ ድየ ዋላስ ንዓይ ንባዕለይ ከማን ገሪሙኒ። ኣብ ነፍሲ ወከፍ 5 ደቂቕ ሰዓተይ ይጥምት ነይረ። ክጽብጽብ ክጽብጽብ እንሆ ሕጂ ዳርጋ 2 ሰዓት ተሪፉኒ ኣሎ። ኮይኑን ኣመና ስለ ዝተረበጽኩ፣ ንምንታይ ኣብቲ ዝቆጸረትኒ ካፈ ከይደ ዘይጽበ ስለ ዝበልኩ ናብኡ ዝተበገስኩ። እቲ ካፈ ብኣዝዩ ማራኺ ናይ ፍቕሪ ጥቕስታት፣ ቀያሕቲ ባላንቺናታት በል ካልእ ማዕሪጉ ዝነበረ። ኣብ ከምዚ ቆጺራትኒ እሞ ሎምስ ኣይትዓብየንን ትኸውን እንዳበልኩ ኮፍ ድሕሪ ምባል ብተስፋ እንዳተጸበኹ ከለኹ፣ እንታይ ክሰምዓካ ጽቡቕ ወዲ፣ እንታይ ደኣ ቫላንታይን ምድሪ በይንኻ ምስ በለትኒ ኣሳሳይት ጥምት ኣቢላ ሰሓቅኩ እሞ፣ ኣጆኺ በይነይ ኣይኮንኩን፣ ነታ ጽቡቕ ወዲ ዝበልክያ ዋና ስለ ዘለዋ ስሕብ ዶ ክተብልያ እምበርከ ካብታ ዝፈትዋ ሰብ ክሰምዓ ጥራሕ ዝደሊ ምስ በልክዋ፣ ሰሓቓ ክትቆጻጸር እንዳፈተነት ምሽ፣ ሕራይ እንቋዕ ጥራሕ በይንኻ ኣይኮንካ። እዚ ካፈና ንፍቑራት ተባሂሉ ንሎሚ ብፍሉይ ተሸሊሙ ዘሎ እሞ ክሳብ ትመጽኣካ እንታይ ክሰምዓካ ምስ በለትኒ ደጊማ፣ ሕጂ ክትሰምዓኒ ዝደሊ እዛ ፈትየያ ዘለኹ ሰብ ጥራሕ ስለ ዝኾነ ንግዜኡ ዋላ ሓደ ክወርደለይ ስለ ዘይክእል እውን ደሓን ምስ መጸት ስለ ዝበልክዋ ሕራይ ኢላትኒ ከደት። ኣታ ፈጣሪ፣ ሎምስ ኣይተሕፍረኒ እንተኾን እባ። መቸም ብሰንካ ንክንደይ ጽቡቓት ገጽ ከም ዝኸላእኹ ትፈልጥ እንዲኻ። ብሰንካ ካብ መሳቶይ ከም ዝተረፉ ትፈልጥ እንዲኻ። ስለዚ ንሎማዓንቲ ሓግዘኒ በጃኻ እንዳበልኩ ከለኹ ምስ ነብሰይ እታ ኣሳሳይት መሊሳ መጸት እሞ፣ እንታይ ደኣኸ ቀይሕ ክዳን ዘይተኸደንካ ምስ በለትኒ፣ ካብ ላዕሊ ክሳብ ታሕቲ ንነብሰይ ምስ ተዓዘብኩ ሓቀ ጥር ትብል ቀይሕ ነገር ኣይተዓዘብኩን። እዚ ምርጫ ኣከዳድና ናተይ ኣይኮነን። ንሳ ባዕላ ክትመጽእ ከለኻ ቀይሕ ከይትኽደን ካብ ካልኦት ሰባት ምእንታን ንፍልይ ክንብል ምስ በለትኒ፣ ሕራይ ኢለ ዝተሰማማዕኩ እምበር ቀይሕ ምኽዳን ጠፊኡኒ ኣይነበረን። የግዳስ ክሳብታ ኣሳሳይት ትዛረበኒ ፈጺመ ኣይዘከርክዎን ነይረ። ግድን ድዩ ቀይሕ ክዳን ክንክደን ዘለና? ስለምንታይ ኸ ምስ በልክዋ፣ እንታይ ፈሊጠ ኢልካኒ ኢኻ? ሓቂ ዘረባ ኣነ ከማን ኣይፈልጦን እየ። ናትና ባህሊ እንተዝኾንሲ ገለ ምበልና። ኣይ ገይሮሞ ኢልና እንዲና ስቕ ኢልና ንገብሮ ዘለና ምስ በለትኒ፣ ንሱስ ሓቅኺ። ካብ ሰበይ ደሓን ፍልይ ክብል ኢለ ብዝኾነ ኣይትሸገሪ፣ ደሓን ንሳ እውን ከምዚ ከማይ ተኸዲና ክትመጽእ ምስ በልክዋ ሕራይ ኢላትኒ ከደት። ኮይኑ ግና ንዓይ ዘገድሰኒ ዘሎ እቲ ቀይሕ ልባ እምበር ክዳና ኣይነበረን። ቀይሕ ትከደን ጻዕዳ ዘገድሰኒ ፍቕራ እዩ። ንምንታይ ሓሙኽሽቲ መሲላ ዘይትመጽእ ጥራሕ ነቲ ከርተት ዝበልኩሉ ፍቕሪ መወዳእቱ ጻማ ይርከበሉ። ንምንታይ ቀይሕ ክዳን ሰብ ይክደን? ካበይ መጺኡ? እንታይ ጥቕሙ? ኣብዚ ግዜ እዚ ንዓይ ኣገዳሲ ኣይኮነን። ጥቕሚ ኣለዎ ዶ የብሉን? ዕላምኡ ኸኣ ንምንታይ ንዝብል ምስ ተረጋጋእኩ፣ ሓደ መዓልቲ ብግቡእ ድሕሪ ባይቱ ኣጽኒዐ ንቐጻሊ ክጥቀመሉ ድየ ዋላስ ክገድፎ ሽዑ ክውስን እየ። ጽቡቕ ወዲ፣ ሰዓት ክንደይ ዲኻ ተቋጺርካ? ኣደንጊጽካኒ ኢላ እታ ኣሳሳይት ካፑቺኖ ከይኣዘዝክዋ ሒዛትለይ መጸት። ምዃነ ሓቃ እያ፣ ሰብ ምስ ነናታ ጉጅም ትብል፣ ኣነ ኸኣ እዋ ሓቅኺ ተሓዊኸ ይመስለኒ እንድዒ ቅድሚ ሰዓት እየ ተረኺበ ምስ በልክዋ፣ የሳልጠልካ፣ እዚ ናተይ ግብጃ እዩ። መልሰይ ከይሰምዐት ናብ ስርሓ ተመልሰት። ኣንታ ከይተረድኣኒ እምበር ኣብ ዓይኒ ሰብ ኣትየ ወፂአ ደሞ ዘወርወር ኢለ ክምለስ እንዳበልኩ ሰዓተይ እኳ ደጋጊመ እንተተዓዘብኩ ከምዚ ነዊሕ ጎቦ ዝድይብ ዘሎ እንክመስል ብጣዕሚ ዝሓለኒ። ውሽጠይ ብኡ መጠን እንዳተረበሸ መጸ። ሎሚ ኣይከውን እንተኢላትኒ እንታይ ክኸውን እየ እንዳበልኩ ንነብሰይ ክፈርሓላ እውን ጀመርኩ። ጸኒሐ ግና መዓልቲ ፍቕሪ እንዳበሉ ኣየግድዓን ይኸውን እንዳበልኩ ነቲ ባዕለይ ዘንቀልኩ ሓሳብ መሊሰ ባዕለይ ከደዓዕስ ፈተንኩ። ክብል ክብል ሰዓት ቆጸራ ኣኺሉ ብሃንቀውታ ኣፍ ኣፍ ማዕጾ እንዳቋመትኩ ከለኹ እታ መላእ ኣካላተይ ተቖጻጺራ ብድሌተይ ብናተይ ፍቓድ መኣዝነይ ናናብ ዝነጠበቶ ጠውየ ብፍቕራ ዝማረኸትኒ መባሊተይ ክትከውን ዝምነያ ጓል ኣብ ዓለምና ዘሎ ጽባቐ ብዘይ ቀልዓለም ተገዚማ ንሳን ስፒል ጫማኣን ኮዳዕ ኮዳዕ እንዳበለት ንውሽጢ ክትስጉም ምስ ተዓዘብኩ ብዘይ ልበይ ካብቲ ኮፍ ኢለሉ ዝነበርኩ ብምትሳእ ሽማ እንዳጸዋዕኩ ኢደይ ምስ ኣወዛወዝኩ ልክዕ ከምዛ ፋሽን ሾው ተርኢ ናብዝን ናብትን እንዳበለት ኣብ ጥቓይ ምስ ቀረበት እቲ ተነስኒሳቶ ዝነበረት ጨና ብጥዑም ጽፍዒት ሂቡ ምስ ሓደገኒ ካብቲ ተሓኒነ ዝዕዘብ ዝነበርኩ ስለ ዘውጽኣኒ ናብቲ ኢዳ ንሰላምታ ተዘርጊሑ ዝነበረ ኢደይ ብታሕጓስ ሰደድኩ። ምእጉርትና እውን ድሕሪ ምስዓም መንበር ስሒበ ኮፍ ምስ ኣበልክዋ ሓደ ነገር ተዓዘብኩ። ንኣይ ቀይሕ ኣይትከደን ኢላ ንበዓላ ቦርስኣ ከይተረፈ ቀይሕ ዝነበረ። እንታይ ደኣ እንዳበልኩ ምስ ውሽጠይ ነቲ ጉዳይ ከየበላሹ ክብል ስቕ በልኩ። እታ ክትሰምዓኒ ዝጸንሐት ኣሳሳይት ብፍሽኽታ ድሕሪ ናባና ምምጻእ፣ ከመይ ዝበለ ግዱስ ኣፍቃሪ ዘለኪ፣ ብዝኾነ እንታይ ክሰምዓኩም ምስ በለትና፣ ሓንሳብ ጽንሒ፣ ጸኒሕና ክንጽውዓኪ ኢና ኢላ ኣፋነወታ። ኣነ እውን ብዙሕ ግዜ ከየጥፋእና ናብቲ ብሃረርታ ክጽበዮ ዝሓገኹ ትኽ ኢለ ክኣቱ ስለ ዝደለኹ፣ ኣብዛ መዓልቲ ብምቁጻርኪ ነቲ ሕቶይ ተቐቢልኪ ክትኮኒ ተስፋ ይገብር ምስ በልክዋ፣ ሓንሳብ ጽናሕኒ እሞ ኢላ ሞባይላ ኣውጺኣ እተው ኢላ ቴሌፎን ዓጸወት። እንታይ እያ ትገብር ዘላ ኢለ ገና ሓሳበይ ከይወዳእኹ ከለኹ ቀይሕ ዝተኸደነ ወዲ መጺኡ ህሩግ በለና እሞ መንበር ስሒቡ ኮፍ በለ። እንታይ እየ ዝርኢ ዘለኹ፣ ንምንታይ መጺኡ ገለ እንዳበልኩ ከለኹ፣ በል ተላለዩ ኣፍቃሪ እዩ። ካብ ሓደ 1000 ግዜ ኣፍቃሪ ኣለኒ እንተበልኩኻ ምስማዕ ኣቢኻኒ እንዲኻ፣ እንሀልካ በለ ጽቡቕ ጌርካ ሕጂ ተላለዮ ምስ በለትኒ፣ ዝሕዞን ዝጭብጦን ጠፍኣኒ። ምዃን ክትላገጽ ደልያ ትኾን እንዳበልኩ፣ ኣይትጻወት እንዶ ግዳ፣ ብጌጋ ምስ ወዲ ከማን ርእይኪ ዘይፈልጥ፣ ኣይ ንሱ እንታይ የመላልሰኒ ነይሩ ምስ በልክዋ፣ ተቐበል ኣቢላ፣ ጽቡቕ እንዲኻ ዘለኻ፣ ንሱ ኣብ ደገ እዩ ዝቕመጥ። ፍቕርና ኸኣ ኣብ እምነት ዝተመርኮሰ ስለ ዝኾነ፣ ዋላ እንተተረሓሓቕና ከም በረደ እንዳሓቐ ኣይመጸን። እኳ ደኣ በንጻሩ ከም ላምባ ዝነስነስካሉ ሓዊ ቃልቃል ኢሉ እምበር። ኣነ ንዓኻ ዝኾነካ ሰብ ኣይኮንኩን፣ ብልቢ ዘፍቅሮ ሰብ ኣለኒ፣ ግዜኻ ኣይተባኽን እንተበልኩኻ ምስማዕ ኣቢኻኒ ምስ በለትኒ፣ እንታይ እሞ ክዛረብ እየ፣ ሕርር ኩምትር በልኩ። ውሽጠይ ብሕርቃን ተቓጸለ፣ ኩሉ ነገር ህውስውስ በለኒ። ተስፋይ ንዕለቱ ከቅህም ተፈለጠኒ። ሰብ ኣብ ዝፋቀረሉ መዓልቲ መርድእ ፍቕሪ ክሰምዕ ፈጺሙ ምውሓጥ ኣበየኒ። መዓልቲ ከምዛ ዝተስኣነ ኣብ ፍልይቲ መዓልቲ ከምዚ መግበሪኣ ስለ ዘይሕጎሰኒ ኢሂ ደኣ ምስ በልክዋ፣ ጽቡቕ እንዲኻ ዘለኻ፣ ኣነውን ፈትየ ኣይኮንኩን። በቃ ጽቡቕ ጌርካ ተስፋ ክትቆርጽ ናብ ካልእኻ ክተማዕዱ ስለ ዝደለኹ እየ። ኣብ ነፍሲ ወከፍ ኣይኮንኒ ዝበልኩኻ፣ ኣነ ንባዕለይ ማዕረኻ ይቕንዞ ይድንግጸልካ ነይረ። ኮይኑ ግና ዘፍቅሮ ሰብ ስለ ዘለኒ ንፍቕርኻ ክቕበል ኣይክእልኒ። ሓቂ ዘረባ ነጻ እንተዝኸውን ዓይነይ ምሓሰኹን። ስለዚ ኣይትሓዘለይ ክብለካ ጥራሕ እየ ዝኽእል ምስ በለትኒ፣ እሞ ክብል እየ። እቲ ልቦናኣ መሊሱ ንልበይ ኣቃሓሮ። ዋላ ደኣ ምስ ኣፍቃሪኣ ኣሽሓት ኪሎ ሜተር ትፈላለ ደኣ እምበር፣ ፍቕራ ኣብ እምነት ሰሪታ፣ ነዚ ኩሉ ፈተናታት ሰጊራ ገጽ ኣፍቃሪኣ ምርኣያ ክትምስገን ይግብኣ እዩ። እንተ ኣነ ግና ዘይናትካ ኣይናትካን እዩ ዝብሎ የብለይን። ምስናይ ሕርቃነይ ግና ሓደ ነገር ተገንዘብኩ። ፍቕሪ ዝያዳ ዝስስን ንእምነት ተሓንጊጡ ምስ ዝኸይድ ጥራሕ ከም ዝኾነ። ጽቡቕ ዕድል ተመንየሎም ጎሰስ እንዳበልኩ እንዳወጻኹ ከለኹ፣ እታ ተዛርበኒ ዝነበረት ኣሳሳይት መጺኣ እኽላል ወረቐት ኣቐቢላትኒ ናብ ስርሓ ተመልሰት። ፍቓደኛ እንተኾንካ በዚኣ ቁጽሪ ደውለለይ ኢኻ። ንሎማዓንቲ ዝመጻኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ላይክ ዘይገበርኩም እንድሕር ኣለኹም ከኣ ላይክ ግበሩ። ምናልባት ሳብስክራይብ ምግባር እንድሕር ረሲዕኩሞ ከኣ ንታሕቲ ውርድ ኢልኩም ነታ ናይ ቀያሕ ምልክት ጠውቕዋ እንዳበልኩም፣ ብኻልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹልኩም ሰሰናዩ።